ካልኦት መሳርሒታትከ እንታይ ኣለዉ ሕጂ ገለገሊኦም ምስ ኮምፒውተርና ተላፊኖም ወይ ድማ ተላጊቦም ዝሰርሑ ከም ኣካላት ናይ ኮምፒውተርና ንሪኦም መሳርሒታት ኣለዉ ገለገሊኦም ከዓኒ ልክዕ እቲ ከም ኮምፒውተር ክንጥቀመሎም እንኽእል መሳርሒታት ድማ ኣለዉ እዚኣቶም ሕጂ ሓደ ብሓደ ክንሪኦም ኢና መጀመርያ DTVs and smart TVs digital television ማለት እዩ DTV ክንብል ከለና HDTV ክንብል ከለና high definition television ማለት እዩ ሳልሳይ ደረጃ ድማ smart TV ዝበሃሉ ኣለውና እዚኣቶም መብዛሕትኡ ግዜ ልክዕ ከም ኮምፒውተርና ዝተፈላለዩ ኣፕሊኬሽንስ ተጻዒኖም ዝመጹ ኮይኖም ንዝተፈላለየ ከም ብፍላይ ብኢንተርኔት ተጠቂምና ቪድዮ ስትሪም ክንገብር ናይ ዩቲዩብ ኣቲና ቪድዮታት ክንከታተል ልክዕ ከም ኮምፒውተርና ክንጥቀመሎም ንኽእል መሳርሒታት ወይ ድማ ቴሌቪዥናት እዮም እዚ ስማርት ቲቪ ኢልና ንጽዋዕ ዘለና ብኢንተርኔት ኣላጊብና ክሰርሕ ዝኽእል ሃይ ዴፊኒሽን ቴሌቪዥን ኮይኑ ዝተፈላለዩ ዌብሳይታት ብራውዝ ክንገብር ቪድዮታት ስትሪም ክንገብር ከምኡውን ናይ ኢንተርኔት ሬድዮ ክንሰምዕ ወይ ድማ ምስ ካልኦት ሰባት ብሶሻል ሚድያ ክንራኸብ ከምኡ ዝተፈላለዩ ጌምስ ክንጻወት ወይ ድማ ዝተፈላለዩ ናይ ቴሌቪዥን መደባት ክንከታተል ዝኽእለና ሃይ ዴፊኒሽን ቴሌቪዥን እዩ ማለት እዩ ስማርት ቲቪ ካልእ ከም ኣካላት ኮምፒውተርና ንሪኦም ወይ ድማ ምስ ኮምፒውተርና ኣላፊና ወይ ኣላጊብና ንጥቀመሎም መሳርሒታት ሓደ ስፒከር እዩ ስፒከር ክንብል ከለና መጉልሒ ድምፂ ዝተፈላለየ ድምፂ ካብ ኮምፒውተርና ክንሰምዕ ኣብ ንደልየሉ እዋን ስፒከር የድልየና ሙዚቃ ክኸውን ይኽእል ዝኾነ ድምፂ ወይ ድማ ዝተፈላለዩ ድምፅታት ክንሰምዕ ምስ ንደሊ ስፒከር ኣላጊብና ድምፂ ኣጉሊሕና ክንሰምዕ የኽእለና ማለት እዩ እቲ ካልኣይ ኢርባድስ ወይ ድማ እዞም ኢርፎን ኢልና ንፅውዖም ክኾኑ ከለዉ ሳልሳይ ድማ ሄድፎን ድማ ናይ ኖይዝ ካንስሊንግ ቴክኖሎጂ ዘለዎ ኮይኑ ዝኾነ ዓይነት ኢንተርፌረንስ ብምጉዳል ድምፂ ብንጹር ክንሰምዕ ዘኽእሉና መሳርሒታት እዮም እዚኣቶም ድማ ምስ ኮምፒውተርና ኣላጊብና ክንጥቀመሎም ንኽእል መሳርሒታት እዮም Speaker most personal computers and mobile devices have a small internal speaker that usually emits only low quality sound ብለና ኣሎ መብዛሕትአን ሞባይል ቴሌፎናትና ይኹና ዋላ ዘን ፐርሰናል ኮምፒውተራትና ምስኣተን ተገጢሙ ዝመጽእ ስፒከር ኣሎ ንኣብነት እንድሕዳ ላፕቶፕ ክንሪኢኹማ ኣብ ውሽጣ ለጊቡ ዝመጽእ ስፒከር ናይ ውሽጣ ኣሎ ማለት እዩ ዋላ ሞባይልና እንድሕር ሪኢናያ ኣብ ውሽጣ ስፒከር ኣለዋ ግን እዚ ተወሳኺ ስፒከር ከምዚኣቶም ዝኣመሰሉ ምስ ሞባይላትና ብምልጋብ ወይ ድማ ምስ ላፕቶፕ ምስ ኮምፒውተርና ብምልጋብ ኣዝዩ ንጹር ዝኾነ ድምፂ ንኽንሰምዕ የኽእሉና ካልእ እቲ ሄድፎን ኢልና ንጽውዖ እዚ ብጸጋም ስእሊ ንሪኦ ዘለና እዩ እቶም ኢርባድስ ኢልና ንጽውዖም ኣብ ውሽጢ እዝንና ዝኣትዉ ክኾኑ ከለዉ ሄድፎን ከዓኒ ብላዕሊ እዝንና ዝኸውን እዩ ማለት እዩ እቲ ሄድሰት ዝበሃል ከኣለና ሄድሰት ክንብል ከለና ልክዕ ሄድፎን ኮይኑ ማይክሮፎን ዘለዎ እዩ ሄድፎንን ማይክሮፎንን ዘጠቓልል ከዓ ሄድሰት ኢልና ኢና ንጽውዖ ካልእ ምስ ኮምፒውተርና ኣላጊብና ንጥቀመሎም መሳርሒታት ፕሮጀክተር ዝበሃል ኣለና ፕሮጀክተርስ ብክልተ ዓይነት እዮም ዝስርሑ ዘለዉ LCD ፕሮጀክተርስ ኣለዉ ከምኡውን DLP ፕሮጀክተርስ ኣለዉ እቶም ዝሓሹ እቶም LCD ፕሮጀክተርስ እዮም እዚኣቶም ዝተፈላለየ ኣብ ኮምፒውተርና ዘሎ ጽሕፈት ይኹን ስእሊ ይኹን ወይ ድማ ፕሬዘንቴሽን ኣብ ንገብረሉ እዋን ኣጉሊሖም ወይ ድማ የዕብዮም ንኦዲየንስ ወይ ከዓ ንህዝቢ ኣብ ዝተኣከበሉ ዝኾነ ዓይነት ኣኼባታት ክንገብር ንጥቀመሎም መሳርሒታት እዮም ማለት እዩ ነቲ ኣብ ኮምፒውተርና ዘሎ ስእሊ ይኹን ጽሕፈት ኣብ መንደቕ ፕሮጀክት ብምግባር ብዓቢ ከም ዝርአ ንምግባር ይሕግዙና ካልእ እዞም ኢንተራክቲቭ ዋይት ቦርድ ኢልና ንጽውዖም እዮም እዚኣቶም ብፍላይ ብዞም ፕሬዘንቴሽን ዘዳልዉ ሰባት ወይ መምሃራን ክኾኑ ይኽእሉ ወይ ዝተፈላለዩ ሓለፍቲ ዝጥቀሙሉ ኮይኑ ብሪሞት ኮንትሮል ድማ ይቆጻጸርዎ ማለት እዩ ወይ ድማ ነቲ ኢንተራክቲቭ ዋይት ቦርድ ከም ጻዕዳ ሰሌዳ ኮይኑ ነቲ ሰሌዳ እናሓዙ ዝተፈላለየ ትምህርቲ ክምህሩና ይኽእሉ ማለት እዩ ልክዕ ከምዚ
ታች ስክሪን ዓይነት ኣለዎ ምስ ኮምፒውተርና ብምልጋብ በቲ ታች ስክሪን እናተጠቀሙ ዝተፈላለዩ ትምህርቲ ክምህሩና ወይ ድማ ፕሬዘንቴሽን ከካይዱ ይኽእሉ ብተወሳኺ እውን ዝተፈላለዩ ስእልታት ኣው ክስእሉ ይኽእሉ ክድምስስዎ እውን ይኽእሉ እዮም ምስኡ ለጊቡ ዝመጽእ ዲጂታል ፔን ወይ ዲጂታል መደምሰስን ድማ ኣለዎ بدحري توم أو نصحفهم أفتي interactive whiteboard نصحفهم نجارات دماني ناب كمبيوترنا directly بجمر تلاقي بوزلا save كون كا يخل مالتي save ندحرينا ناب كمبيوترنا طلع directly كيدو تسألنا يوديو تتصحفنا يوديو ولا present نجبرز نبرنا نجارات أب كمبيوترنا save كون يخل مالتي مبزحتو زي أب classrooms أب بيت مفتات ويدما أب أخيباتات نجبر كلنا نتكملو مسارحي رح نغطس المبار كتسينا نريم دما اب جيم كنتصاوت كلنا مس كمبيوترنا على جيبنا نتكملو مسارحيتات كم جويستيك استفلالي كم جيم باد كالوت كنترولرز ون نتكامينا مالتي مزوم ناي جيم نتكملو مسارحيتات حدا فورس فيدباك زبال تكنولوجي دما الله زي تكنولوجي زي انتاي زغبر مسيركم نابنت ناي مكينا قددمنا تصات كخلها مس حدا ነገር مستጋጨኻ እቲ እስካይ ዘለها ጆይስቲክ እንታይ ይኸውን ከምዚ እንቀሳቀስ ወይ ድማ ቫይብሬት ይገብር ማለት እዩ ሓደ ሪስፖንስ ይህበካ ማለት እዩ ዝኻ እንታይ ይጥሙ ንስኻ ስልክ ኣፍቲ ጌም ትዋሳእ ከም ዘለኻ ኮይኑ ንኽስማዓካ ተባሂሉ ዝተፈጥረ ቴክኖሎጂ ማለት እዩ ስለዚህ እዚ ቴክኖሎጂ እዚ ሽሙ ፈልጦ ፎርስ ፊድባክ ተባሂሉ يتصوع نابنت ኣብ ዝተፈላለዩ ናይ ሲሙሌሽን ነገራት ኣብ ናይ ኤቪዬሽን ናይ ነፈርቲ ትምህርቲ ወይ ኣብ ናይ ሚሊታሪ ከምኡን ኣብ ቅድድም መኪና ድዩ ዝተፈላለዩ ጌማት ኣብ ከምኡ ኣብ ምስ ጆይስቲክ ብፍላይ ድማ ከምዚ ናይ ፕሌይስቴሽን እንድሕር ዳ ኮይኑ ኣብ ከምኡ ንረኽቦ ኢና ካልእ እዚ ታክታይል ኣውትፑት ኢልና ንፅውዖ እዩ زياتهم كالك خام ناي فورس فيدباك كوينام جن مبزحتهم مس ماوز تحازو وي مس موبايل تليفوناتنا تحازو نجاراتي مالتي زخونه نجار كنجبر كلناس زيز جلز بالدمس يهبنا مالتي وي زخونه رونج زخونه اكشن كنوصل كلنا موبايلنا تا موبايل ناس كم زي فايبريت تجبر وي زخونه عينت حبريتات تبنا مالتي حجي اذا عين تكنولوجي تاكتايل اوتبوت لنا نتصوعي كالوت توسعتي تكنولوجي اب كمبيوترنا نريهم دما assistive technology input and output بلنالو computing requirements for those who have or may develop physical limitations نابنت عين صوران كون يقولوا وي عينهم ناي مرأي كلتهم زتداخل خون خل وين يسمع كل نايم سمع ጸገማት ዘለዎም ዝተፈላለዩ ወይ ኢዶም መንቀሳቀስ ዝኣብዮም ሞ ኮምፒውተር ግን ክትቀሙ ዝደልዩ ዝተፈላለዩ ሰባት ነዚኣቶም ዝሕግዙ ከዓ ዝተፈላለዩ መሳርሒታት ኣለዉ ዞም መሳርሒታት ከዓ ምስ ኮምፒውተር ብምልጋብ ክንጥቀመሎም ንኽእል ማለት እዩ ንኣብነት ብሬይል ፕሪንተር ብለና ኣሎ ብሬይል እዚ ናይ ዓይነ ስውራ ንፅሕፍዎ ጽሕፈትي ማለት እዩ ጅሱ ምስተጻሕፈ ብብሬይል ፕሪንት ጌራ ተውፅእ ብሬይል ፕሪንተርስ ኣለዋ ካልእ ናይ ቮይስ ሪኮግኒሽን ون يسرحين كمبيوتراتنا انتي مالتي زي بدمصي نأززن اجي دبدابي هنصحف كلنا بدمصي نحنا نزارب مو افتي مايكروسوفت وورد ما تزتزاربنا يو يتصحف مالتي اجي زي بأداوم كتصحفو زصقمهم سبات يطقمهم كال لومي كمبيوترات ناي تاتش سكرين اغلغلوت زهبا كمبيوترات كاي فرع الله ببزح بفلاي اب لابتوب كمبيوترز ندحدارينا ناي تاتش سكرين لابتوبس ببزح عند فرع زلوا مالتي
ካልኦት ኣብ ምስ ታች ስክሪን ኣተሓሒዝና ንጥቀመሎም ድማ እዞም ናይ ፔን ኢንፑት ናይ ፒሮ ማለት ብፒሮ ዝመስላ መሳርሒታት ተጠቂምና ኣብቲ ኮምፒውተራትና ወይ ኣብ ሞባይላትና ወይ ድማ ኣብ ላፕቶፕ ዲዩ ንኽንፅሕፍ ዘኽእላና መሳርሒታት ኣለዋ ማለት እዩ እዘን መሳርሒታት እዚኣተን ኣብ ሰለስተ ከፊልና ንሪአን ኮይነን ሓደ ስታይለስ ዝበሃል ኣለና ወይ ድማ ኤስ ፔን ኢልና ንፅውዖ ካልእ ዲጂታል ፔን ዝበሃል ኣሎ ሳልሳይ ከዓ ግራፊክስ ታብሌት ዝበሃል ከዓ ኣለዋ ማለት እዩ እቲ ስታይለስ ኢልና ንፅውዐን መብዛሕትአን ብፍላይ ኣብ ሞባይል ቴሌፎናት ኣብ ሳምሰንግ ኖት 5 ሳምሰንግ ኖት 10 ኖት 20 ዘለዋ እንድሕር ዳ ሪኢኹማ እታ ፒሮ ትመስል ክንፅሕፈላ ክንስእለላ ንኽእል መሳርሒት እሳ ስታይለስ ተባሂላ ትፅዋዕ ወይ ድማ ኤስ ፔን ተባሂላ ትፅዋዕ ሕጂ እዚታት ክንፈልጦ ክንክእል ኣለና ካልእ እዚ ዲጂታል ፔን ኢልና ንፅውዖ እዩ ዝፀሓፍናዮ ወይ ዝሰኣልናዮ ብቐጥታ ናብ ታብሌትና ወይ ድማ ናብ ኮምፒውተርና ብምልኣኽ ብዲጂታላዊ ፎርማት ክንዕቅቦ ወይ ድማ ክንሪኦ ተኽእለና መሳርሒት እያ እዚኣ ከዓ ከም ታብሌት ኮይና ኣብቲ ታብሌት ዝፀሓፍናዮ ወይ ዝሰኣልናዮ ዝኾነ ነገር ምስ ኮምፒውተርና ብምልጋብ ወይ ድማ ምስ ዴስክቶፕ ኮምፒውተርና ብምልጋብ ናብኣ ከም ዝሓልፍ ወይ ድማ ኣብኣ ከም ዝዕቀብ ይኸውን ማለት እዩ ካልእ ግራፊክስ ታብሌት ዝበሃል ኣለዋ እዚኣተን ከዓ ዲጂታይዘር ተባሂለን እውን ይፅውዓየን ምስ ኮምፒውተርና ብምትሓዝ ኣብታ ጂ ታብሌት ዝበሃላ ምስአን ዝለግባ ዝሰኣልናዮ ይኹን ወይ ድማ ዝፀሓፍናዮ ብቐጥታ ኣብቲ ስክሪን ይረአየና ማለት ሕጂ እንታይ እዩ ኣብቲ ስክሪን ሓደ ዝኾነ ስእሊ ክህሉ ይኽእል ወይ ገለ ዝኾነ ዲዛይን ይህሉ ማለት እዩ ሕጂ ነቲ ዲዛይን ንኣብነት ሕብሪ ክትለኽዮ ከለኻ ኣብቲ ጂ ታብሌት ትበሃል ኣላ ኣብ ጣውላ ኮፍ ትብል በታ ርሳስ ጌርካ ልክዕ ኣክንዲ ማውዝ ትጥቀመላ ማለት እዩ ኣክንዲ ማውዝ እናተጠቀምካ ግን እቲ ትሰርሖ ዘለኻ ስራሕ ኣብቲ ስክሪን ናይ ኮምፒውተርካ ኢኻ ትሪኦ እዚኣተን ከዓ ተን ግራፊክስ ታብሌት ብፍላይ ነዞም ግራፊክ ዲዛይነርስ ዝጥቀሙለን መሳርሒታት እየን ካልእ ናይ ምስ ኮምፒውተርና ክላገቡ ዝኽእሉ ወይ ድማ ክንጥቀመሎም ንኽእል መሳርሒታት ናይ ቮይስ ከምኡውን ናይ ቪድዮ ኢንፑት ኢልና ንሪኦም ከዓ ኣለዉ ኮምፒውተራትና ወይ ድማ ታብሌት ዝኾና ብፍላይ ድማ ዘን ላፕቶፕ ኮምፒውተርስ ምስኣተን ለጊቡ ዝመፅእ ናይ ቪድዮ ካሜራ ወይ ድማ ዌብካም ኣሎ ከምኡውን ዴስክቶፕ ኮምፒውተር ንሕዳላትና ኮይና ርእሳ ዝኽኣለት ዌብካም ብምጥቃም ዝተፈላለየ ቪዲዮታት ክንቀድሕ ክንስእል ወይ ድማ ምስ ካልኦት ሰባት ብቪድዮ ከነዕልል የኽእለና ማለት እዩ ከምኡውን ዝተፈላለዩ ናይ ቮይስ ወይ ድማ ናይ ድምፂ ብመልክዕ ሄድፎን ወይ ሄድሰት ተጠቂምና ድማ ማይክሮፎን ዘለዎ ምስ ካልኦት ሰባት ቻት ክንገብር ድዩ ዝኾነ ኣኼባታት ክንገብር ወይ ናይ ቪድዮ ኮንፈረንስ ከነካይድ ድማ ይሕግዙና ማለት እዩ ስለዚ እዚኣቶም ድማ ከም ኣካል ናይ ኮምፒውተር ጌርና ክንሪኦም ንኽእል ክልተ ዓይነት ናይ ድምፂ ኢንፑት ኣለውና እቲ ሓደ እቲ ቮይስ ኢንፑት ኢልና ንፅውዖ እዚ ብማይክሮፎን ተጠቂምና ብኮምፒውተርና እንመልኦ ድምፂ ቮይስ ኢንፑት ኢልና ኢና ንፅውዖ እቲ ኦዲዮ ኢንፑት ኢልና ንፅውዖ ድማ ዝኾነ ድምፂ ናብ ኮምፒውተርና ክንመልእ ከለና እዩ እዚ ከዓ ከም ስፒች ወይ ደርፊ ክኸውን ይኽእል ወይ ዝተፈላለዩ ናይ ሳውንድ ኢፌክትስ እዚ እቲ ቮይስ ኢንፑት ዝበልና ብማይክሮፎን ክትጥቀም ከለና እቲ ኦዲዮ ኢንፑት ከዓኒ ኣብኡ ከለና ብፍላይ ኣብ ኤዲት ክንገብር ከለና ዝተፈላለዩ ድምፂ ይኸውን ዋላ ሳውንድ ኢፌክትስ ክኸውን ይኽእል ወይ ድማ ሙዚቃ ክንመልእ ክንክእል ከለና ወይ ድማ ኤዲት ኣብ ንገብረሉ እዋን እዚኣቶም ከዓ እቶም ኦዲዮ ኢንፑት ኢልና ንፅውዖ ካልእ ምስ ኮምፒውተርና ኣላጊድና ንጥቀመሎም መሳርሒታት እዞም ዌብካምስ ወይ ድማ ምስ ዲቪ ካሜራ ንጥቀም ማለት እዩ ዌብካም ሓደ ዓይነት ናይ ዲጂታል ቪድዮ ካሜራ ኮይና ዝተፈላለየ ስእሊ ብምስኣል ወይ ድማ ቪድዮ ምስ ድምፁ ካፕቸር ብምግባር ኣብ ኮምፒውተርና ክንሪኦ ንኽእል ማለት እዩ እዚኣተን መብዛሕትኡ ግዜ
ኣብ ቪድዮ ኮንፈረንስ ኣብ ነካይደሉ እዋናት ክኸውን ይኽእል እዩ ንጥቀመለን መሳርሒታት እየን ወይ ድማ ኣብ ከምዚ ናይ ሰርቬላንስ ካሜራ ከምዚ ናይ እንታይ ክንብሎ ኢና ንሓለዋ ኢልና ንተኽለን ካሜራታት እውን ዌብካም ኢልና ኢና ንፅውዐን ኣብ መወዳእታ ምስ ከም ኮምፒውተር ክንጥቀመለን ወይ ከዓ ምስ ኮምፒውተር ኣላጊብና ንጥቀመለን መሳርሒታት ድማ ናይ ዳታ ኮሌክሽን ዲቫይስ ኢልና ንሪኦም ኣቑሑት ድማ ኣለዉ እዚኣቶም ብሓገዝ ዋየርለስ ቴክኖሎጂ ተደጊፎም ዝሰርሑ መሳርሒታት ከም በዓል ባርኮድ ሪደር ዝኣመሰሉ እዮም ማለት እዩ ንኣብነት ኣብ ዝተፈላለዩ ከምዚ ዌር ሃውስስ መኻዚኖታት ክኸውን ይኽእል ወይ ግሮሰሪስ ክኸውን ይኽእል ባርኮድ ተጠቂሞም ዋጋ ይነግሩኻ ወይ ድማ ዝኾነ ኤክስፓየር ዴት ዝኾነ በቲ ባርኮድ ተጻሕፈ ነገር ክነግሩኻ ይኽእሉ ማለት እዩ እዚኣቶም ሕጂ ብዋየርለስ ቴክኖሎጂ ተጠቂሞም ምስ ኮምፒውተርና ብምልጋብ ሓበሬታ ክህቡና ዝኽእሉ መሳርሒታት እዮም ማለት እዩ እዚኣቶም ኣብ ዳታ ኮሌክሽን ዲቫይስ ኢልና ከዓ ኣቐሚጥናዮም ኣለና ሕራይ እምበር መደምደምታ ኣብዚ ናይ ሎሚ ትምህርትና ብዛዕባ ኢንፑት ብዛዕባ ፕሮሰሲንግ ኤንድ ኣውትፑት ዝበሃሉ ሰለስተ ክፍልታት ናይ ኮምፒውተር ተማሂርና ከምኡውን ኣካላትን ምስ ኮምፒውተር ተላጊቦም ዝሰርሑ ዝተፈላለዩ መሳርሒታት እውን ርኢና ማለት እዩ ስለዚ እዚ ናይ ሎሚ ትምህርትና ጠቒሙኩም ክኸውን ተስፋ እናገበርኩ ስለ ዝተኸታተልኩምና ኣዝና ኢና ነመስግን ዘለኩም ርኢቶ ይኹን ሕቶ ኣብ ኮመንት ጻሓፉልና ዝቕፅል ትምህርትና ኣራኸብቲ ኣካላት ኮምፒውተር ዝብል ክኸውን እዩ ፍልጠት ምዕቤት ኣብ ቀጻሊ ይራኸበና